سلامات عزو السلامتنا يبصحكم كبرى تخاطاتلتي مدبنا راديو سرد نلوم معنت دما حفشة وعلة زيناتات حيزنا لكم متينا لنا نام مدبنا قبلكم سنة من كتتال ኢትዮጵያ ናብ ናይ ሓድሕድ ዞባዊ ኩናት ከይተኣቱ ስጋት ገይራላ ኢትዮጵያ ኣብ ሃገራት ዝረአ ዘሎ ርቡሽ መንፈስ ዘይምርድዳእ ላዕለዎት ሰበስልጣን ፖለቲከኛታት ናብ ዳግማይ ናይ ሓድሕድ ዞባዊ ኩናት ክትኣቱ ምዃና ተንተንቲ ፖለቲካ ኣፍሪቃ ይእምቱ ኣብ ክልል ትግራይ ገዛእ ውድብ ዝኾነ ህወሓት ንገለ ክፋል ርእሲ ከተማ ክልል መቐለ ብምሓዝ ካልአይቲ ዝዓበየት ከተማ ናይቲ ከባቢ ከተማ ዓዲግራት ተቆጻጺርዋ ኣሎ እዚ ድማ ሰበስልጣን ክልል እዚ ፍጻሜ ንዕልዋ መንግስቲ ዝመጣጠን ወጥሪ ኢሎም أحمد سليمان نايكرنا أفريقيا إكسبرت بريطانيا كاتام هاوس إذا خناتات نيتيوبيا نيرتران كبيت نايت أتا سكفتا فتير لنا لو يبل إثيوبيا سكفتا نايت أتا فتير الله خمزولو نتصور كانتخونه بوغن يرتراغن دخون نايت أتا سكفتا أيتراين زولو أحمد سليمان كتيلو أبزو وانزي حزنيا زلنا زنقعن زينو تصورن سممع سلامي زولو بمبال وانا صحفيا ما حدار تግራይ ጌታቸው ረዳ በአቦ ወንበር ዘብረጽዮን ገብረ ሚካኤል ዝምራሕ ተናሓናሒ ውድብ ህወሓት ካብ ስልጣኑ ሪዶም ከም ዘለው ይዛረብ ኣብ መጠረሽታ ኣሕመድ ስሌማን ዝሃቦ መግለጺ እዚ ድማ ሓድሕዳዊ ኩናት ኣብ መንጎ ኣዲስ ኣበባን ትግራይን ከስዕብ ይኽእል ምዃኑ ኣተሓሳሲቡ እቲ ክልተ ዓመት ዝጸንሐ ሓድሕዳዊ ኩናት ኢትዮጵያ ኣብ መንጎ 2020-2022 ህይወት 600,000 ሰባት ከም ዝቐዘፈን ካብቲ ዝኸፍአ ሓድሕዳዊ ኩናት ናይ ዓለምና ኣብ ዝቐረበ ዓመታት ዝተረኣየ ምዃኑ ኣይርስዕን እዩ ኣሜሪካን እስራኤልን ንፍልስጤማውያን ናብ ኣፍሪቃ ክግዕዞም መደብ ኣለዎን ተባሂሉ ኣሜሪካን እስራኤልን ኣብ ወሽመጥ ጋዛ ዝነበሩ ፍልስጤማውያን ናብ ሱዳንን ሶማልን ርእስ ምምሕዳር ሶማሊላንድ ንምግዓዝ ምስ መንግስታት እተን ሃገራት ከም ዝማየጡ ዘለው ሰበስልጣን ኣሜሪካ ሓቢሮም እቶም ሰበስልጣን ከም ዝበለ ሓበሬታ ዝህቡ ዘለው ድሕሪ እቲ ፕሬዝደንት ዶናልድ ትራምፕ ንፍልስጤማውያን ካብ ወሽመጥ ጋዛ ከልግሶም ዝኽእል ኣካል የለን ክብል ንጋዜጠኛታት መግለጺ መሃቡ እዩ ይኹን እምበር እዚ ሕጂ ብሰብ መዚ ኣሜሪካ ዝወሃብ ዘሎ ሓድሽ ሓበሬታ ትራምፕ ኣብቲ ወሽመጥ ንዝርከቡ 2 ሚልዮን ፍልስጤማውያን ናብ ካልኦት ሃገራት ናይ ምግዓዝ መደቡ ገና ከም ዘይተቐየረ ዘመልክት ምዃኑ ተንተንቲ ይገልጹ ኣሜሪካን እስራኤልን ኣጀንዳን ንምትግባር ነዘን ብሰንኪ ግጭታት ድርቅን ጥሜትን ኣብ ከቢድ ጸገማት ተሸሚመን ዝርከባ ሃገራት ኣፍሪቃ ናይ ገንዘብ ዲፕሎማስያውን ድሕነትን ደገፍ ክገብረለን ምዃኑ እዩ ዝሕብር ዘሎ ሰበስልጣን ሱዳን ነዚ በኣሜሪካ ዝቐረበሎም እማሜ ከም ዝነጸግዎ ክሕብሩ ከለዉ ሰበስልጣን ሶማልን ርእሲ ምምሕዳር ሶማሊላንድ ግን ብዛዕባ እዚ ዝበሃል ዘሎ ጉዳይ ኣፍልጦ ከም ዘይብሎም እዮም ዝገልጹ ዘለዉ ቀዳማይ ሚኒስተር ካናዳ ካርኒ ምስ መሻርክቱ ሃገራት ኤሮጳ ክሰርሕ ኢሉ ቀዳማይ ሚኒስተር ካናዳ ማርክ ካርኒ ምስ ኣሜሪካ ኣብ ዘለዎ እዋናዊ ወጥሪ ሎማዓንቲ ሶንን ንፈለማ እዋን ናብ ወፃኢ ሃገር ከም ቀዳማይ ሚኒስተር ጌሹ ኣብዚ ናይ ሎማዓንቲ ዝገበሮ መገሻ ምስ ፕሬዝደንት ፈረንሳ ማክሮን ተራኺቡ ኣብ ትርክብ ዘካየደሉ ምስ ፕሬዝደንት ማክሮን ካናዳ ኣብ ኤሮጳ ዝርከባ እሙናት መሻርክታ ክትሰርሕ ኣገዳስን ድሌትን ከም ዘለዋ ገሊጹ ቀዳማይ ሚኒስተር ካናዳ ማርክ ካርኒ ኣብ ናይ መጀመርቱ መገሹ ካብ ናብ ዋሽንግተን መጋሽ ናብ ፓሪስ ከብሎ ዝኽኣለ ምኽንያት ድሕሪ እቲ ፕሬዝደንት ዶናልድ ትራምፕ ዝገበሮ ናይ ንግድታት ወጥሪ ኣብ ልዕሊ ካናዳን ኤሮጳን እዩ ፕሬዝደንት ፈረንሳ ማክሮን ብወገኑ ኣብ ርክቦም ዝሃቦ ቃል ክልቴና ኣህግራዊ ሕግታት ንኽብርን ፍትሓዊ ንግዲ ጠቓሚ ንኹሉ ሰብ ምዃኑ ንኣምን ይመስለኒ ኢሉ እዚ ድማ ብርግጽ ካብ ታሪፍ ንላዕሊ ዝያዳ ውፅኢታዊ እዩ ኢሉ ዝኽፈል ወሰኽ ቀረጽ ክሳብ መዓዝ ከም ዝጸንሕ ንብዙሓት ሃገራን ኣደንጺዎን ኣሎ ከምኡውን ንካናዳ መበል 51 ግዝኣት ኣሜሪካ ንኽትኸውን ዘለዎ ባህጊ ፕሬዝደንት ትራምፕ ምኽንያቱ ንጹር ኣይኮነን ፑቲን ኩናት ደው ንምባል ቅድመ ኩነት ኣቕሪቡ ፕሬዚደንት ፌደሬሽን ሩስያ ቮልደሚር ፑቲን ሃገሩ ምስ ዩክሬን ንተካይዶ ዘላ ኩናት ደው ናይ ምባል ግዝያዊ ስምምዕ ክኸትም ከም ዝተሰማምዐ ብምግላጽ እቲ ስምምዕ ኣብ ተግባር ቅድሚ ምዋዕሉ ግን ከተግብሩ ዘለዎም ቅድመ ኩነት ከም ዘለዎም ሓቢሩ እቲ ፕሬዝደንት ነዚ ዝግለጽ ዘሎ ነቲ ዩክሬን ኣሜሪካን ቀዲሞም ኣብ ስዑድ ዓረብ ዝተሰማምዑሉ ናይ 30 መዓልታት ምቁራጽ ተኹሲ ግብረ መልሲ ኣብ ዝሃበሉ እዋን እዩ
ፕሬዚደንት ዩክሬን ቮልዶሚር ዘለንስኪ ብወገኑ ንመልሲ ፕሬዚደንት ፑቲን በለጸኛ ክብል ብምግላጽ ኣብ ልዕሊ ሩስያ ተወሳኺ ፀቕጢ ክግበር ተማሕጺኑሎ። ቮልዶሚር ፑቲን ነዚ በኣሜሪካ ዝተኣመመ ግዝያዊ ስምምዕ ምቁራጽ ተኹስ ኣመልኪቱ ምስቲ ብሓሙስ ናብ ከተማ ሞስኮ ዝኣተወ ፍሉይ ልኡኽ ኣሜሪካ ስቲቭ ዊትኮፍ ዝርርብ ከካይድ ትፅቢት ተገይሩሉ ነይሩ። እንተኾነ እቲ ዝርርብ ከም ዝተኻየደ ዝገልጽ ዛጊት ዝኾነ ሓበሬታ ኣይተፈነወን። ፕሬዚደንት ፑቲን ኣብቲ ዝሓለፈ ሰሙን ኣብ ሞስኮ ዝሃቦ ጋዜጣዊ መግለጺ እቲ ስምምዕ ምቁራጽ ተኹሲ ንኹሉ ጠንቅታት ናይቲ ጸገም ኣለልዩ ንሰላም ዝመርሕ ክኸውን ኣለዎ ድሕሪ ምባል እቲ ስምምዕ ኣብ ተግባር ቅድሚ ምውዓሉ ክዘራረበሎም ዘለዎም ብዙሓት ዛዕባታት ከም ዘለዉ ሓቢሩ። ፕሬዚደንት ቮልዶሚር ዘለንስኪ እውን እቶም ብወገን ሩስያ ዘቐረቡ ቅድመ ኩነት ተግባራውያን ክኾኑ ከም ዘይክእሉ ብምግላጽ ፕሬዚደንት ቮልዶሚር ፑቲን ካብቲ ስምምዕ ሰላም የዳሓርሕር ከም ዘሎ ኣብቲ ነቲ ዛዕባ ኣመልኪቱ ዝዘርግሖ ቪድዮ ከሲሱ። ድሕሪ እቲ ኣብ ሞስኮ ዝተኻየደ ጋዜጣዊ ዋዕላ ፕሬዚደንት ዶናልድ ትራምፕ ብዛዕባ እቲ ስምምዕ ምቁራጽ ተኹሲ ኣመልኪቱ ምስ ዩክሬናዊ መዘንኡ ከም ዝተራዳድአ ብምጥቃስ ምስ ፕሬዚደንት ቮልዶሚር ፑቲን እውን ተራኺቡ ኣብ ሓደ መሰማምዒ ነጥቢ ክበጽሑ ድሌት ከም ዘለዎ ሓቢሩሎ። እምበኣርከስ ክቡራት ተኸታተልቲ መደብና ራድዮ ሰረት ንሎም መዓንቲ ሒዝናዮም ዝመጸና ሓፈሻዊ ዕለታዊ ዜናታት እዚኣቶም ምስሉ ነይሮም። ክሳብ ኣብ ቀጻሊ እንራኸብ ሰሰናዩ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና።